ንደቂ ኣንስትዮ ፍቕሪ ዘትሕዙ ቃላት ደቂ ተባዕትዮ ወይ ድማ ትርግታ ልቢ ጓል ኣንስተይቲ ዝትንክፉ ቃላት ደቂ ተባዕትዮ። ማለት ንሓንቲ ጓል ኣንስተይቲ ኣፍቂርካያ ንዓኣ ንምምሳጥ ካባኻ ክትሰምዖም ዘለዋ ቃላት ማለት እዩ። ምስ ጓል ኣንስተይቲ ኣብ እተዕልለሉ ቃላትና ንጓል ኣንስተይቲ ሰሓብትን መሰጥትን ክኾን ብምግባር ነታ ጓል ኣንስተይቲ ብኣና ፍቕሪ ክትተሓዝ ምግባር ይከኣል እዩ። ቅድሚያ ነዚ መደብ ዘቕርበልኩም ኣነ ጸጋይ ይበሃል። ቻነለይ ቀጻሊ ንምክታል ድማ ንቻነለይ ሳብስክራይብ ምባል ኣይትረስዑ። እምበኣርከስ ክቡራት ተኸታተልቲ፣ ንሎሚ ኣርባዕተ ንደቂ ኣንስትዮ ዝምስጥወን ቃላት ክዝርዝረልኩም እየ። እቲ ናይ መጀመርያ ምስ ጓል ኣንስተይቲ ክንቀራረብ ከለና ክንጥቀሞ ዘለና ቃል ሽም እዩ። ብመጀመርያ ነታ ጓል ኣንስተይቲ ሽማ ብምሓዝ ብሽማ ክንጽውዓ ይግባእ። እዚ ቀሊል ነገር ዝመስል ግን ከዓ ኣብታ ጓል ኣንስተይቲ ዝለዓለ ቦታ ዘለዎ እዩ። ነታ ጓል ኣንስተይቲ ብሽማ ብምጽዋዕ ኣብኣ ዘለና ተገዳስነትን ኣኽብሮትን የመላኽታ። ዝያዳ ንኽትቀራረባ እውን ይሕግዘካ። ሽማ ኣብ ትጽውዐሉ ኣብ ምዕርግ ኣቢልካ፣ ኣብ ምቅር ኣቢልካ ክኸውን ይግባእ። ኣብ መጀመርያ ሌላኻ ካብ ሽማ ወጻኢ ካሊእ ምንም ዓይነት ሳጓ ተዘይትጥቀም ይምረጽ። እቲ ካልኣዩን ወሳንን ክትጥቀመሉ ዘለካ ድማ እታ ጓል ኣንስተይቲ ካባኻ እትደልዮ ነገር እንታይ እዩ? የቐንየለይ ምባል እዩ። ንሳ ንዓኻ ዝገበረቶ ነገር ማለት ንዓኻ ደስ ክብለካ ኢላ ዝገበረቶ ምምስጋን መግለጺ ጽቡቕ መንነትካን ባህሪኻን እዩ ማለት እዩ። እዚ ማለት ክተመስግን ከለኻ ምስኣ ብምዃንካ ንስኻ ሕልፍ ተጠቃሚ ምዃንካ ክመስላ የብሉን። ንኣብነት ብሓደ ግዜ ክተሕልፉ ከም ጽቡቕ ግዜ፣ ካብ ጽቡቕ ግዜ ኣሕሊፈ ሎማዓንቲ ምባል፣ ሎማዓንቲ ጽቡቕ ግዜ ኣሕሊፍና ኢልካ ናይ ሓባር ጠቕሚ ከም ዝነበረ ክትነግራ ክትክእል ኣለካ። እቲ ሳልሳይን ወሳኒ ነገር እንታይ እዩ? ደቂ ኣንስትዮ ካብ ገዛእ ርእሰን ካብ ገዛ ክወጻ እንከለዋ፣ መጀመርያ ደቂ ኣንስትዮ ካብ ገዘን ክወጻ እንከለዋ ናይ ዘለወን ተጸባቢቐን፣ ተሸዃኺረን ገለ በቃ ንኽረኣያስ ድልዋት ኮይነን እየን ዝወጻ። ካባና ድማ እንታይ ይደልያ ማለት እዩ? ኣድናቖት ይደልያ። ስለዚ እቲ ወሳኒ ነገር ኣብዚ እንታይ እዩ ማለት እዩ? ሕጂ እቲ ሳልሳይ ነገር እንታይ እዩ ክንጥቀሞ ዝግባኣና? ኣድናቖት እዩ። ኩሉ ግዜ ተጸባቢቓ ተማዕሪጋ ክትወጽእ ከላ ብመጠኑ ኣድንቃ። ደቂ ኣንስትዮ ዘድንቐን ወዲ ብጣዕሚ እየን ዝፈትዋ። ምስኡ ንኸዕልላ እውን ደስ ይብለን። እዚ ማለት ጽብቕቲ፣ ማራኺት፣ ንፍዕቲ፣ ደስ በሃሊት ወይ ድማ ካሊእ ኣወንታዊ ኣድናቖት ምስ ንገልጸላ እታ ጓል ኣንስተይቲ ኣብ ቅድሜና ክትከውን ከላ ደስ ንኽብላን ዓርሰ እምነት ንኽህልዋን ይገብር። ኣብ ነድንቓ እዋን ክንጥንቀቖ ዘለና ነገራት ግን ኣለዉ። ተደጋጋሚ ትሰምዖም ንዓኣ ፍሉይ ስምዒት ዘይፈጥረላ ክኸውን የብሉን። ማለት ካብ ማንም ወዲ ትጽበዮ ዓይነት ኣድናቖት፣ ማንም ወዲ ዝብላ ዓይነት ኣድናቖት ክኸውን የብሉን። ናትካ ፍልይ ዝበለ ተዝኾን ይምረጽ። ብዛዕባ ደጋዊ ጽባቐኣ ተዘይኸውን እውን ይምረጽ። ማለት ክበዝሕ የብሉን፣ ደጋዊ ጽባቐ ክበዝሕ የብሉን። ክተድንቓ ከለኻ እውን መርገጽ ዘለካ ክትከውን ይግባእ። ማለት ንስኻ ተድንቐላ ፍልይ፣ ፈልያ ክትፈልጦ ክትክእል ኣለዋ፣ ፍልይ ክኸውን ኣለዎ። ንሳ ንዓይ እዚ እዩ ዝፈትወለይ ክትብል ክትክእል ኣለዋ። ሎሚ ጸጉርኺ እንተልካያ ጽባሕ ዓይንኺ ክትብል ኣይብልካን። ንስኻ ተድንቐላ ኩሉ ግዜ ንጽርቲ፣ ንሳ እውን ፈልያ ትርዳእ ክትከውን ኣለዋ። ማለት በዘፈቀደ ሎሚ ዓይንኺ ንብላ፣ ጽባሕ ጸጉርኺ እንድሕር ንብላ ካብ ልብና ዘይኮነ ክመስል ይኽእል እዩ። ብዛዕባ ደጋዊ ጽባቐ ጥራሕ ተዘይኸውን እውን ይምረጽ። እኳ ደኣስ ብባህሪኣ፣ ብኣረኣእያኣ፣ ብኣተሓሳስባኣ ክኸውን ይምረጽ ማለት እዩ። እቲ ራብዓይን ናይ መጨረሻ ነገር ድማ እንታይ እዩ? ደቂ ኣንስትዮ ካብ ደቂ ተባዕትዮ ክሰምዕኦ ዝደልያ ብፍቕሪ ዝምስጠን እንታይ? ይቅሬታ ምባል እዩ። እዚ ድማ መግለጺ ምዕቡልነትካ ምዕቡል ኣተሓሳስባኻን እዩ። ከም እትግደሰላን ተኽብራን መግለጺ እውን እዩ። እዚ ክንብል ከለና ግን ንዓኣ ደስ ክንብል ኢልና ምስ ኣተሓሳስባና ዝቃረን ኣብ ዘይኣመናሉ ስቕ ኢልና ይቕሬታ ክንብል የብልናን። ደቂ ኣንስትዮ እውን ከምኡ ዓይነት ወዲ ስለ ዘይፈትዋ ማለት እዩ። ናይ ሎሚ መደባተይ እምበኣርከስ ኣብዚ ይዛዘም። እዚ መደብ ዘቕረብኩልኩም ኣነ ጸጋይ ነይረ። እና ቀጻሊ ሓበሬታታተይ ንምክትታል ኣብዚ ቻነለይ ዝለቆ ማለት እዩ፣ ሳብስክራይብ፣ ሼር፣ ላይክ ምባል ኣይትረስዑ።